ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣቱ ኣብ ናይ ሎማዓንቲ መደበይ ከምቲ ልሙድ ንኣኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ኣብ ደቂ ኣንስትዮ ኣብ ብልዕተን ኣብ ደቂ ተባዕትዮ ድማ ኣብ መትሎና ከባቢ ስለምንታይ የሕከና ብምንታይ ምክንያት ከ ይለዓል ዝብል ሓሳብ መልሲ ክንህበሉ ኢና። ብፍላይ እዚ ፀገም እዚ ኣብ ደቂ ኣንስትዮ ብበዝሒ ዝረኣይ እንትኾን ኣብ ግዚኡ እንተዘይተሓኪም ክንኦ ድማ ካብ ዘይምምቻው ብምሕላፍ ንጥዕናኽን ዘስግእ ክኸውን ይኽእል እዩ። ኣብ ደቂ ኣንስትዮ ናይ ብልዕቲ ኣብ ደቂ ተባዕትዮ ድማ ናይ መትሎ ምሕኻኽ ዝተፈላለዩ ምክንያታት ኣለዎ። ካብዚኦም ድማ ነቶም ኣገደስቲ ሳዕቤናት ክንሪኦም ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንስኹምኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ምክንያት ኣብ ብልዕትን ኣብ ደቂ ተባዕትዮ ድማ ኣብ መትሎና ከባቢ ንዝርከብ ጨጉሪ ክንቆርጾ እንተለና ወይ ድማ ክንላፅዮ እንተለና ዝመፅእ ናይ ምሕኻኽ ፀገም እዩ። እዚ ምስ ጥዕናና ምንም ሳዕቤን የብሉን። ኣፍተር ሼቭ ዝበሃል ክሬም ኣሎ። ነዚ ክሬም ተጠቒምኩም ነዚ ናይ ምሕኻኽ ፀገም ክተጥፍእዎ ትኽእል ኢኹም። ኣብ መበል ካልኣይ ንሪኦ ኣብ ደቂ ኣንስትዮ ናይ ብልዕቲ ኣብ ደቂ ተባዕትዮ ድማ ናይ መትሎ ምሕካኽ ፀገም ዝፈጥር ናይ ፈንገስ ኢንፌክሽን እዩ። እዚ ፀገም እዚ ዘጋጥም ድማ ኣብ ብልዕትን ኣብ መትሎን ከባቢ ብውሕድ በዝሒ ክህልው ዘለዎም ኖርማል ፈንገሳት ብበዝሒ እንትራብሑ እዩ። ንኽራብሑ ዝምችዎም ኩነታት ዝፈጥረሎም ድማ ብፍላይ አንቲባክቴሪያል ኣብዝሕኻ ምጥቃም እዩ። እዚ ድማ እዞም ኖርማል ፈንገሳት ንኽራብሑ ንኽባዝሑ ምቹው ኩነታት ስለ ዝፈጥረሎም እዩ። ካብ አንቲባክቴሪያል ብተወሳኺ ሕማም ሽኮርያ ናይ ሆርሞን ምዝባዕ በዝሒ ጾታዊ ርክብ ምፍጻም ነዚ ፀገም እዚ ከቃልዑና ዝኽእሉ እዮም። ኣብዚ ክተስተብህልሉ ዘለኩም ሓደ ነገር ግና ፈንገስ ሴክሹዋል ትራንስሚትድ ዲዚዝ ከም ዘይኮነ እዩ። ነዚ ፀገም እውን ኣብ ብልዕትን ኣብ መትሎን ከባቢ ዝልከ አንቲ ፈንገስ ቅብኣት ኣሎ። ንኣብነት ሚኮናዞል ክሬም ኣብ መዓልቲ 2 ግዜ ብናይ ሓኪም ትእዛዝ እንተትወስዱ እዚ ናይ ምሕኻኽ ፀገም ሙሉእ ንሙሉእ ከጥፍአልኩም ዝኽእል እዩ። ኣብ መበል ሳልሳይ ንሪኦ ሳዕቤን ድማ ኣለርጂ እዩ። ኣለርጂ ክንብል እንተለና ናይ ሳሙና ናይ ሻምፖ ከምኡ እውን ብዝተፈላለዩ ነገራት ዝመፅእ ኣለርጂ እዩ። ኣብ ሓደ ሰባት ፓንቲ ንባዕሉ ኣለርጂ ዘምፀሎም ሰባት ኣለው። ስለዝኾነ ኣብ ቀረባ ግዜ ዝተጠቐምኩሞ ሳሙና ዝተጠቐምኩሞ ሻምፖ ወይ ድማ ዝገበርኩሞ ፓንቲ እንተሃልዩ መልዕሊኡ ንሱ ክኸውን ስለዝኽእል ክትጥቀምዎ የብልኩምን። ኣብ መበል ራብዓይ ንሪኦ ናይ ብልዕትን ናይ መትሎን ናይ ምሕኻኽ ፀገም ሳዕቤን ዝኾነ ድማ ሴክሹዋል ትራንስሚትድ ዲዚዝ ማለት እዩ። ክላሚዲያ፣ ጎኖሪያ፣ ትሪኮሚኒያሲስ ዝበሃሉ ኢንፌክሽናት ካብ ናይ ብልዕትን መትሎን ምሕኻኽ ብተወሳኺ ሕማቕ ጨና ዘለዎም ፈሰስቲ የስዕቡልና እዮም። እዚኦም ፀገማት እንተሃልዮም ከምኡውን ናብ ሕክምና ምኻድ ግድን ከድልየኩም እዩ። ኣብ መበል ሓምሻይ ንሪኦ ሳዕቤን ድማ ሕፅረት ፅሬት እዩ። ብፍላይ ብጣዕሚ ዝዕፍን ፓንቲ ምግባር፣ ንፋስ ዘየእቱ ፓንቲ ንነዊሕ ግዜ ምጥቃም፣ ኣብ መትሎና ኣብ ብልዕትኽን ብማይ ዘይምሕፃብ ናይ መትሎን ናይ ብልዕትን ናይ ምሕኻኽ ፀገም ይፈጥሩ እዮም። ኣብዝሓ ግዜ ናይ ብልዕቲ ናይ መትሎ ናይ ምሕኻኽ ፀገም ብቐሊሉ ክፍለጡን ክሕከሙን ስለዝኽእሉ ሓኪም ናይ ምምኻር ልምዲ ክህልወኩም ኣለዎ። ኣብ መበል ሻድሻይ ንሪኦ ሳዕቤን ድማ ናይ ሆርሞን ምዝባዕ እዩ። ብፍላይ ኣብ ጥንስቲ ዘጋጥም ናይ ሆርሞን ምልውዋጥ ናይ ብልዕቲ ምሕኻኽ ከስዕበልክን ይኽእል እዩ። ኣብ እዋን ጥንሲ ዘጋጥመክን ናይ ሆርሞን ምልውዋጥ ኣብ ብልዕትኽን ከባቢ ራሕስን ኣብ ናይ ፒኤች በዝሒ እውን ተፅዕኖ ስለዝሕድር ንናይ ብልዕቲ ምሕኻኽ ፀገም ከስዕበልክን ይኽእል እዩ። ኣብ መበል ሻውዓይ ንሪኦ ሳዕቤን ድማ ስትረስ ወይ ድማ ምጭንናቕ እዩ። ምጭንናቕ ምስ ናይ ብልዕትን መትሎን ምሕኻኽ እንታይ የራኽቦ ክትብሉ ትኽእል ኢኹም። ኮይኑ ግና ብልዑል መጠን ምጭንናቕ ክህሉ እንተሎ ብፍላይ ንነዊሕ ግዜ ዝፀንሕ አንዛይቲ እንተሃልይኩም ናይ ሰውነት ናይ ምክልኻል ዓቕሚ እውን ስለዝደክም እዚ ድማ ናይ ሰውነት ምቑሳል ኢንፌክሽን ኣብ ሰውነትና ብቐሊሉ ስለዘጋጥሙና ናይ መትሎን ናይ ብልዕትን ምሕኻኽ ክህሉ ይኽእል እዩ። እዞም ዝረኣናዮም ናይ መትሎን ናይ ብልዕትን ናይ ምሕኻኽ ሳዕቤናት እዚኦም 7 ጥራሕ ኣይኮኑን፣ ብጣዕሚ ብዙሓት ሳዕቤናት ክህሉ ይኽእሉ እዮም። ኮይኑ ግና እቶም ኣገደስቲ ኢልና ዝመረፅናዮም እዞም 7 ናባኹም ሒዘልኩም መፅእ ነይረ። ካብዞም 7 ምልክታት እንተሪኢኹም ድማ ብቐሊሉ ክፍለጥ ዝኽእልን ክሕከም ዝኽእልን ሳዕቤን ስለዝኾነ ቀልጢፍኩም ናብ ሕክምና ክትከዱ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም
ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።